ሃሌሉያ ኢየሱስ ጎይታዩ አሜን ኢየሱስ ክርስቶስ ጎይታዩ ኢየሱስ ክርስቶስ ወደ አምላኽ እዩ ሃሌሉያ በዝ ጎይታ ደስተ ይብለኩም ለእግዚአብሔር ይመስገን እስኪ ጅኻ እግዚአብሔር እንታይ ይخዛረበና ዘሊ እዚ ናይ አባይቲ ጸሎት ክንብል ከለናሲ አገዳስነቱ ማዕረኽ እንደዩ ንምንታይ ዝግበር ስርዓት ኮይኑ ዲዩ ወይስ ኣብ ካልእ ስለ ዝግበር ዲዩ ወይስ ናይ መጽሓፍ ቅዱስ ሞዴል እዩ ከመይ እዩ ክንሪኦ ግቡእ ኮይኑ ስለ ተሰማዕኒ ብዛዕባኡ ክንሪና ማትዩ ቅድሚ ናብቲ ዝቕጽል መደብና መኻድና ሃሌሉያ እግዚአብሔር ካኽረዳና እዩ እግዚአብሔር ዓቢን ባርከካሎና ስለ ሁሉ ምሕረትካን ለውሃትካን ተመስገን حجون እግዚአብሔር አማከልና አመንጎና ስለዘለኻ ተመስገን መንፈስካ አመንጎና አሎ መንፈስካ አማከልና ያይ ስለዘሎነ መስግነካ አሎና እግዚአብሔር አቦ ምትንኻፍ ትገብር ጸናኻ በምልኾ ሕጁን በቃልካ እግዚአብሔር አቦ ኖ ነምራናን መንፈስናን ምልዓል ክትገብር በኢየሱስ ክርስቶስ ስም ጽልያለሁ እቲ ግሩህ ለናና ከተነቀህ በሽም ኢየሱስ ክርስቶስ እጽልያለሁ እግዚአብሔር ዓቢ እንሆ መግፋት ቃልካ የብርህ ንገርታትካ ጥበብ ይህብ ተባህት ጻሒፍ ለሞ እንሆ ናይ ቃልካ መግፋት ናይ ጥበብና ምንጪ ናይ መስተዋዕልና ምንጪ ናይ ኩሉ ኃይልና ምንጪ ሞ ሕጁን እግዚአብሔር አቦ ቃልካ خرخለና ኣብ ልብ ነፍስ ወከፍ ዝሕተም ሐቂ ክልቃ ሽም ኢየሱስ ክርስቶስ ጽልያለሁ ዘበርታዓና ዘፋጥነና ሐቂ አመንጎና ክፈስስ ሽም ኢየሱስ ክርስቶስ ጽልያለሁ ስለ ሁሉ ሰናይካ ተመስገን ሽም ኢየሱስ አሜን ክብርና አምላኽ ይሁን ما أنتي سب قرب دوحيدنا حقي ها كومديو أوكي so أقولت أبايتي ويكلاي نعيشتو بوجلتات زي we are a church أيكونن بيت خرشان كبهال كله منيو بيت خرشان منيو زهنزا أبو حزينا ساكو زل حزانا هنزا ديو أيكونن بيت خرشان مالت نحنا يناملخ مسكن ويتنا يسوع كريستوس نمحبري أبزي كوحزي كسرت هايلو هانزا دقتها سيول كاتاي غورانيم أي حيلوانيم إلى أملاخ مسكن أمين دقتها سيول زي حلوة تسوي عزوزات محبر الله خبرنا أملاخ هون أبي الله أب ما خل حبرة السبت تبتين الله ما خل حبرة السبت تزرقي حلا خبرنا أملاخ هون علامة أن سرحان كأ نتنا إجزابير حساب المخرن أبز مدرزي مفلس آمين أمين سلذي إجزابير بارختا إكليشة تباه لازلا ويكلاي محبر قويتا النبلا نسا بعلامة تتصوعت نحاد علامة نفلي زخون علامة تتصوع خماخ الكوميونيتي أمين سلذي بيتفرسيان خماخ الكوميونيتي زوجت تنبر كوميونيتي كونت محبركم أي كونت خماخ محبركم خماخ حاد حبرة السبقين نفلي زخون علامة مدبن تاي زخونتها استتصوعتها نسخة أملاخ مسكن نتا حنساب سبلاشوت مدري نتا حنساب سبلاشوت ويكلاي سبلاشوت دك سبات نمفواس نمتعي استهانصت نا እግዚአብሔር ትካልያ ክብርና አምላክ ይሁን ለዚህ እግዚአብሔር ሰለስተ ትካላሎ አዳማይቲ ቤትያ ካላይቲ መንግስትያ ታሳልሰይትኻ ማህበር ጎይታ አዳማይቲ ቅድሚ ውድቀት ቅድሚ ዝኾነ ይኹን ፍሎውስ ኣብ ምድሪ ምህላው ዝተፈጥረ ስለ ዝኾነ አምላክ መስገን ናይ ምፍዋስ ዕዮ ደይኮነስ ነትና እግዚአብሔር ሐሳብ ወይ ከላይ ምኽሪ ሳስተይ ናይ ምግባር ናይ መቅጻል መደብ ዘለዋ ማለት አምላክ መስገን እተን ክልተ ግን መንግስቲ ንዓማጺ مقطع نتي جبار سنايكا من أدوي كلاي ناي متعاي ناي مفواس نجارات كاب كيد وزاي كيد بتخ كيد ناي معك أب سرح كلوا خلو بتخرسان كان هذا استمالا شو درو بود كت زلا مالتي أملاح مسكن بخريستوس يسوع جيرو أملاح حدثا خدلو خلو نودي يسوع كريستوس بمهب نسو أب كندو خلاتنا خموت غير أملاح مسكن نحنا زلنا خا نتم انتنا نزموتن السنسن نبر اسنا متان كين نبر نتنا كريستوس يسوع علامه ودسب نطفات كدلن كدحني لو خمس مصا أملاح مسكن نزع علامه زي تنشكيمنا كيري غيرنا أملاح مسكن اننقساس انوساوس بفلي علامه تتصوعنا سبات إنا كبرنا أملاح يكون آمين يسوع غويتاي ايتواتلكم انديو كومي كومكم انديكم وعكم أيكون عندي حريتكم أيكون عندي إذا كو خبر عصاب كيو حواتي ملأخت زين أو خت متو تاي قبرو يبهو جيم مستبح لنا عيو يتوهي نازل خبرنا عمله يكون سلزي بزنا جرزي أزيو دس قبلنا يجبوي so
እንዳይላ ማለት እዩ we are the church እንታይ ተባይላ ትጽዋዕ body of Christ ናይ ክርስቶስ ኢየሱስ ስጋ ናይ ክርስቶስ ኢየሱስ አካል ተባይላ ትጽዋዕ አምላኽ መስገን አካልካ በምታይ ዝቆውም በሓደ አካል ወይ ከላይ በሓደ ብልዕቲ ወይ ከላይ በሓደ ህዋስ አይኮነን ዝቆውም ወይ ከላይ በሓደ ዋሃዮ አይኮነን ዝቆውም በብዙሕ ዋሃዮታት እንታይ ዝገበረ ዝቆመ እዩ ክብርና አምላኽ ይኹን ስለዚ አምላኽ መስገን ብዙሕ ዋሃዮታት ኢና ብዙሕ ዋሃዮ ናይ አባይቲ ክንገብር በውቢልና ኻኒ ነቲ body of Christ ንምህናጽዩቲ አገዳሲ ዕላማ ማለት እዩ አምላኽ መስገን ምናልባት ዋሃዮ ድብል እቶም ኣብቲናትና ዕድመ ወይ ልዕሌና ዝነበርኩም ኣብቲ ናይ ፖለቲካ ነገር እቱ ኢልኩም ዝነበርኩም ኔጌቲቭ ኮኖቴሽን ክህልዎ ስለ ዝኽእል ዋሃዮ ማስ ሴልስ ማለት ይኻል ምንም ትርጉም የብሉን ማለት እዩ ስለዚ ካልእ ነገራት ስለ ዝነበሩ ናይ ሽዑ ማለት እዩ ስለዚ ጥዕና ማሕበር ንምሕላው ጥዕና ኣሽቱ ጉጅለታት ኣገዳሲ ማለት እዩ ኣሜን ኣሜን ደኽሰምዕ ጥዕና ማሕበር ክሕሎታ ክኾን ኣለዎ ጥዕና ንኣሽቱ ጉጅለታት ክህነጽ ክኽእል ኣለዎ እዚ ዕላማና ማለት እዩ አምላኽ ይመስገን ኣብዚ በማሕበር ኮይና ወይ ከላይ ኣብዚ ኮርፖሬትሊ ብጉጅለ ብዓቢ ግሩፕ ኮይና ክንገብሮ ዘይንኽእል ነገራት ኩሉ ኣብቲ ሕብረት ኣውሪድና ኣብቲ ንኣሽቱ ሕብረት ኣውሪድና እንሰርሓሉ እንደገና ስራሕካ እንታይ ንምጥዓይ እታ ማሕበር ዝሕግዝ ዝዓይ ሰርሕ ማለት እዩ አምላኽ ይመስገን ስለዚ ጽቡቕ ሰረት ማሕበር ንምንጻፍ ጽቡቕ ነገራትና ምድንፋዕ ነቶም ክንገብሮም እንደሊ ነቲ ቪዥን ናይቲ ቤተክርስትያን ነቲ ራእይ ናይ ቤተክርስትያን ነቲ ናይ ምዕጣቕ ናይ ሰባት ናይ ምህናጽ ዕዮታት ኣብኡ እንዳውረድና እናዓየሉ ኢና እንዳእተና ክንከይድና ከለና ርኢና ማለት እዩ አምላኽ ይመስገን ካልኣይ ተልእኾ መንግስቲ አምላኽ እንታይ ንምግባር ምፍጻም ተልእኾ መንግስቲ አምላኽ እንታይ ምግባር ምፍጻም ኩሉ ግዜ ከም ንብሎ እግዚአብሔር ክልተ ዓበይቲ አሳይመንት ይብና ኣሎ ስኻቲ ዓቢ ትእዛዝን እቲ ዓቢ ተልእኾ ማለት እዩ አምላኽ መስገን እቲ ዓቢ ትእዛዝ ናብ አምላኽን ናብ ቅዱሳንን ናብ አምላኽን ናብ ሰብን ዝቐንዐ ክብርና አምላኽ ይኹን እቲ ዓቢ ተልእኾ ግን ደገ ንወጻኢ ነቶም ተጻብኦት አደበዚሁ ስለዚ ናብ ዓለም ንደገ ጠመተይ ማለት እዩ አምላኽ መስገን ስለዚ ሓደ ካብቲ ናይ ቤተክርስትያን ስለዚ ሓደ ካብቲ ናይ ቤተክርስትያን ዝዓበ ዕማም ወይ ከላይ ዕዮ እንታይ ማለት እዩ ተልእኾ መንግስቲ አምላኽ ምፍጻም እዩ ስለዚ አምላኽ መስገን እቲ ናይ አባይቲ ሕብረታት ከኣኒ ኣብ ናሓድካ ምምዋቕ ኣብ ናሓድካ ምትህንናጽ ተተኮረ ጥራይ ደይኮነ ካብኡ ሓሊፍካ እንደገ ዝጠመተ ንወንጌል ንምብጻሕ ዝዓለመ ብኸምኡ መንገዲ ክንዓየሉ ክንክእል ኢና ማለት እዩ አምላኽ ይመስገን ስለዚ እቲ ሳልሳይ ዕላማ ደቀ መዛሙርቲ ጸግኦም ዘደንፍዕሉ ሃዋህው ምፍጣር ዝኻ ዓያይቲ ምርኣይ ሰባት እንታይ ዓቕምሎም እንታይ ደረጃ ኣለዎም ኣብ ምንታዮም እቲ ናቶም ዝምባለ ናቶም ጸጋ ናበይ ገጹ እዩ እዚ ንምፍላጥ ኩሉ ግዜ ምስቶም መራሕቶም ሴል ሸር ንገብሮ ናይ ሓበሬታታት ምልውዋጥ ኣሎና ነዚ ብዕቱብ ክንሰርሓሉ ኸልየና ማለት እዩ አምላኽ ይመስገን በዚ መንገዲ ዝኻኒ ኣብቲ ንኣሽቱ ጉጅለታት ኣብዚ ክንሪኦ ዘይንኽእል ኣብቲ ንኣሽቱ ጉጅለታት ከዓ እንታይ ዓይነት ጸጋታት እንታይ ዓይነት ናይ ሰባት ዝምባለ ናይ ኣገልግሎት ድሌታት ኣለዉ ፈሊጥካ ከኣን ሰባት ዓያይቲ ከዓ እተውፅኣሉ ወይ ከላይ እትሪእሉ መድረኽ እዩ ማለት እዩ አምላኽ ይመስገን ስለዚ ጥዕና ማሕበር ንምሕላው ጥዕና ንኣሽቱ ጉጅለታት ኣገዳሲ እዩ ሕሙማት ወሃዮታት እናሃለውኻ ከለዋ ኣብ ኣካላትካ ኣብቲ ናትካ ኣካል ወይ ከላይ ኣብቲ ናትካ ባዲ ጥዕና ክህሉ ነገር ዝከኣል ነገር ኣይኮነን ስለዚ አምላኽ መስገን ቶም ጥዑያት ነገርካ እንታይ ይኾን እዮም ጥዑይ ዘበለ ኩሉ ህይወታዊ ዘበለ ኩሉ እንታይ ይገብር እዩ ይዓቢ እዩ ለውጢ ይገብር እዩ ስለዚ አምላኽ መስገን ኣብቲ ወሃዮታት እንታይ ክርአ መታን ዕቤት ክርአ ለውጢ መታን ክርአ ሓደ ካብቲ እናዓየሉ ዕዮ ወይ ከላይ ዕማሚ ማለት እዩ አምላኽ መስገን በኸመይ መንገዲ እንድሕዳይልና ነቲ ቀዳማይ ነገር ቀዳምነት መሃብ ቀዳማይ ነገር ቀዳምነት መሃብ ምናልባት እዚ ናይ ሆም ሴል ዝብል ኮንሰፕት ኣብዚ ዳሕረዋይ ብፍላይ
ናይ ኮርያ የኢድዮ ፉል ጎስፕል ቸርች ዝበሃል ብሓይሊ ክትዓየሉ ጀሚራ ማለት እዩ ኣብቲ ቸርች ግሮውዝ ዝብል ማኑዋልስ ኩሉ ግዜ ኻስ ዝርጋሕ ዝነበረ ነዚ ሓሳብ እዚ ዳርጋ ናብ ኩሉ ከብሎ ጀሚሮም እዚ ግን ኣብኡ ዝተጀመረ ግን ኣይኮነን ናይ መጽሓፍ ቅዱሳዊ ዝኾነ ሓሳብ ማለት እዩ ስለዚ ካብኡ ዝሓለፈውን በዓል ሳድልባክ ቸርች ዝበሃልኻ ብሓይሊ ክሰርሓሉ ተራእየን ማለት እዩ ስለዚ ኣብ ገለገለ ትድኻም ይረኣየካ ማለት እዩ ሞር ናብ ምንታይ ይኸይድ ናብ ሕብረት ናብ ምዋቕ ናብ ኮሚኒቲ ገጹ ይኸይድ እሞ እቲ ኢሰንስ ናይቲ ጋስፕል ወይ ከዓ ናይቲ ወንጌል ሕመረት ናይ ወንጌል ቀንዲ ነገር እንታይ ይኸውን ዳይሉት ይኸውን ግና ከኣምላኽ መስገን ቀዳማይ ነገር ቀዳማይ ብምሃቢና ኩሉ ነገር ንገብሮ ዘበለ ክንገብሮ ዘለና ስለዚ ኣምላኽ መስገን ኣተኩሮ ዕያታትካ ኣብ ምቕጻል ኣገልግሎት ቃልን ጸሎትን ክኸውን ስለዚ ኣምላኽ መስገን ባላንስ ክሕሉ ክኽእል ኣሎ ኣብዚ ኮይና ፈሎሺፕ ክንገብሮ ዘይንኽእል ኣብቲ ንኣሽቱ ጉጅለታት ኣውሪድና ኢና ንገብሮ ግን ነን ብዘቐጽል መንገዲ ነቲ ኣገልግሎት ጸሎትን ቃልን ብዘቐጽል መንገዲ ኢና ግን ንገብሮ ጸሎት ዘይብሉ ሓይሊ የለን ፒሪየድ ተወዲዩ ማለት እዩ ቃል ዘይብሉ ከዓ መእሰሪ የለን ስለዚ ሰባት ነገራት ሓይሊ ሃልይዎ መኻእ ልጓም ዘለዎ ወይ ከላይ ቀይዲ ዘለዎ መንገዲ ናብቲ ዝደልዮ ዕላማ እንድሕር ዳኣ ከተብፅሑ ኮንካ እዚ ክልቲኡ ባላንስ ዝኾነ መንገዲ ሚዛናዊ ዝኾነ መንገዲ ኣብቲ ሕብረታት ዝግትግበረሉ ባይታ ክንፈጥር ክንክእል ኣለና ማለት እዩ ኣምላኽ ይመስገን that's why we encourage ጽቡቕ ዝኾነ ናይ ጸሎት ግዜ ክህልወኩም ጽቡቕ ዝኾነ ሓቢርኩም ትጽልይሉ ፍላይ ከዓ ኣብ ተወሰነ ግዜ ከዓ ጾም ጸሎት እንዳገበርኩም ገጽ ኣምላኽ ትደልይሉ ግዜ ክህልወኩም ኢንካሬጅ ንገብር እሱ ጥራይ ከይኮነ ግን ኣምላኽ መስገን ዋጋ ከፊልና ማቴሪያል ኣዳሊና ከዓ ንህበኩም ኣለና ማለት እዩ ኣምላኽ መስገን ማቴሪያል ከዓ እንታይ ስለ ዝኾነ ብቃል እግዚኣብሔርካ ጎኑ ብዝግባእ ክትህነጹን ክትዕጠቁን ስለ ዘድሊ ማለት እግዚኣብሔር ይመስገን ስለዚ ድሮ እታ ማቴሪያል ነዘይ ዝመጽእ ከባቢ 8 ወርሒ ከተኺደና ትኽእል ኢልና ንሓስባ ተዳልያላ ማለት እዩ ኣምላኽ ይመስገን ብመጽሓፍ መልክዕ ተዳልያ ነፍሲ ወከፍ ሰብ ክትወሃብያ ነፍሲ ወከፍ ከዓ እታ ናይ ፕሪንቲን ዋጋ ከፊሉ ክወስዳ እዩ ማለት እዩ ኣምላኽ ይመስገን ቶም ዘይትኽእሉ ከዓ ምናልባት ነቶም መራሕቶም ሲልኩም ትሕብርዎም ፀገም ኣይኮነን ብነፃ ክትወስድዋ ትኽእሉ ኢኹም ትኽእሉ ግን ናይ ሓንቲ ካፕቺኖ ዋጋ እውን ስለ ዘይተኣክል ከፊልኩም ትወስድዋ ጽቡይ ማለት እዩ ስለዚ በዚ ሚዛና ብዝሕሉ መንገዲ ነቲ ቃልን ናይ ጸሎትን ኣገልግሎት ኣብቲ ሕብረታት ታንገብሮ ኣለና ማለት እዩ ክንዓየሉ ክንክእል ኣሎና ስለዚ ኣምላኽ መስገን ኣብ ለውጥን ምሕዳስን ምትኳር እንደገና ከዓ ናይ ቤተክርስትያን ክብርታት ናይ ቤተክርስትያን ቫልዩስ ናይ ቤተክርስትያን ዓበይቲ ዕንቁታት ዝበሃሉ ነገራት ከዓ ሪፍሌክስ እንዳገበርና ሓቢርና እናዓየሉ እንሕደሰሉ ባይታ ምፍጣር እዩ ማለት እዩ ኣምላኽ መስገን ካልእ ኣልጊምና ምህናጽ ንኣብነት ሓደ ቴማ ሓደ ኣርእስቲ ወይ ሓደ ሓሳብ ሒዝና በቤተክርስትያን ናብዚ ክንዓይ እንከሎና ነቲ ሓሳብ እቲ ከዓ መልሽካ እናድመቕካ ነቲ ሓሳብቲ መልሽካ ሓይሊ እናሃብካ ተጠሜርካ ትኸደሉ ነገር ማለት እዩ ኣምላኽ ይመስገን ኩሉ ግዜ መንኩብ እንድሕር ደው ኢልካ መንጎ ዝርከብ ክፍተት ዝርከብ ንፋስ መእተው የለን ማለት እዩ ኣምላኽ ይመስገን ስለዚ ሓቢርና እናተጠመርና እንኸደሉ ባይታ ምፍጣር እዩ ክብርና ኣምላኽ ይኹን ሰው ተልእኾ መንግስቲ ኣምላኽ ምፍጻም ዝብል ሓሳብ ሓደ ካብቲ ዕላማ ኣቀዲመ ሃይላይት ገይረ ነይረ ምጥዓይ ተዛሪብና ኣለና ደቀ መዛሙርቲ ከፍርዩ ዝኽእሉ ደቀ መዛሙርቲ ምዕጣቕ ጎይታና ኢየሱስ ክርስቶስ ክጽውዕ እንከሎሲ ንዑ ሰዓቡኒ ኢሉ ኣይኮነን ኣብ ሰዓቡኒ ግን ኣይትውዳእን እያ ንስኻትኩም ዓሳ ክገፍሩ ጸልሕዎም ኣነ ከዓ እንታይ ክገብረኩም ኢልዎም ገፈፍቲ ሰብ ክገብረኩም የብሎም ማለት እዩ ኣምላኽ ይመስገን ስለዚ ሓደ ወደ መዝሙር ኮይኑ እንደገና ከዓ ርእሱ ወደ መዝሙር ዘፍሪ ክብርና ኣምላኽ ይኹን ጢሞቴዎስ ክዛረበውን ከምኡ ኢልዎ ኣብ ካልኣይ ጢሞቴዎስ ክዛረቦ ከሎ ምዕራፍ 2 እንታይ ኢልዎ ክምህሩ ንዝከኣሎም እሙናት ሰባት እንዳምሃርካ ሕድሪ ሃቦም ስለዚ ካብ ሓደ ደረጃ ናብቲ ሓደ ብዝሳገር መንገዲ መታን ክኸይድ ትዕዮ ክብርና ኣምላኽ ይኹን ስለዚ ሓደ ካብቲ ዕላማ ናይ እዚ ምዕጣቕ ማለት እዩ ናይ ምዕጣቕ ስራሕ ናይ ምዕጣቕ ናይ ምህናጽ ስራሕ ኣለዎ ማለት እዩ ኣምላኽ ይመስገን ደቀ መዝሙር ምግባር ምምሃርን ምልማድን ካብ ሓሊፉ ወንጌል ናብ ሓደስቲ ነፍሳት ምብጻሕ ዘተኮረ ነገራት ምህናጽ ጥራይ እንዳወጻኻ ክሰብኽ ወይ ከላ ወንጌል ከተብጽሕ ጥራይ ደይኮንስ ናይ ወንጌል ኣመር ሓሳብ ናይ ነፍሲ ወከፍ ሰብ ዕዮን ሓላፍነት ምዃኑን ቀጻሊ ናብቶም ነፍሳት እንታይ ምግባር ማለት እዩ ምስራጥ ማለት እዩ ኣምላኽ ይመስገን ናይ ነፍሲ ወከፍና ዕዮ ይኮነን ከምኡ ድዩ ወንጌል ዕዮ ኣይኮነ ዝብል ሰብ ኣሎ ድምሲ ከሎ ኢዱ ሓፍ የብለለይ
ንወንጌልና ክንጽውዕ ከለና ዝመጽእ ሰብ ግን ብጣዕሚ ሒደት እዩ ብጣዕሚ ዝገርመኒ ማለት እዩ ስለዚ በዚ ነገር እዚ በዚ ሓሳብ እዚ ክንዕጠቕ የልየና ኣሎ ክብርና ኣምላኽ ይኹን እታ ዝተዓምናያ እታ ሰለማመድናያ ጽብቕቲ ነገር ንሕዋትና ምምስካር ማለት እንታይ ማለት ይመስል ጠበቃ ምዃን ኣይኮነን you don't need profound ዝኾነ ምሻሎ ዕሙቕ ዝበለ ዓሚቕ ዝኾነ ፍልጠት ምስትውዓል ኣየድልየኩም ናይ ቃል ኣምላኽ ምስክር ማለት እንታይ ማለት ይመስልኩም ሓደ ሰብ ንድሕዳ ምስክር ተባሂልካ ቤት ፍርዲ ተፀዊዕካ ስንታ ክትገብር እዚኣን ርኤ ኣየድልየካኒ ዋላ ሓንቲ ብዙሕ ፍልስፍና የድልየካኒ ማለት እዩ ኣምላኽ ይመስገን ስለዚ ብዛዕባ ናይ ጎይታና የሱስ ክርስቶስ ወንጌል ክነብፅሕ ከለና ከዓኒ እቲ ዝጠዓምናዮ ኣብ ሂወትና ዝኾነ ነገር ኢና ንሕዋትና ንነግር ማለት እዩ ኣምላኽ ይመስገን ሰባትካ በቲ ናትና ምስክርነት ናትቶም ክፉ ናብ ጎይታ ይመፁ ስለዚ ኣይትሕፈሩ ኢኹም ናይ ወንጌል ምዝርጋሕ ግዜ ክበሃል ከሎ ምፁ ካልእ ሕብረትን ምድጋፍን ኣብ ልዕሊቲ ምህናፅ ኣብ ልዕሊቲ ናይ ወንጌል ዕዮ እንደገና ኸ ንሓድሕድካ ኣብዚ ኮይነ ክሪኦኩም ከለኹ ኩሉኻትኩም ሕጉሳት ኩሉኻትኩም ፀቢቕኩም መፂኹም ኣለኻ ኣምላኽ ይመስገን ሽግር ደለኩም ኣይትመስሉን ናይ ቤትኩም ሓጓፍ ናይ ቤትኩም ቻሌንጅ ፀገማት ግን ናይ ነብሲ ወከፍኩም ትወልጥዎ ማለት እዩ ኣምላኽ ይመስገን ስለዚ ኣብቲ ንኣሽቱ ጉጅለ ግን ነፃነት ይስማዓካ እዩ ማለት እንዳተለማመድካ ትኸይድ ንሓድካ እንዳተቐራረብካ ትኸይድ ስለዚ ጾርካን ፀገምካን ንሓውኻን ሓፍትኻን ኣካፊልካ ሓቢርካ ክትፅል ድዩ ሓቢርካ ፍታሕ ክትደልየሉ ፅቡቕ ዝኾነ ባይታ እዩ ስለዚ እቲ ንሓድሕድና ዝብል ኣይ መፅሓፍ ቅዱስ ፅሑፋት እንትግበረሉ ናይ ሓድሽ ኪዳን ኣብዚ ኢና እንትግብሮ ክርኤና ንሰን ምልስ ኢልና ማለት እዩ ሶ ደቀ መዛሙርቲ ፀጎኦም ዘደንፍዕሉ ሃዋሁ ምፍጣር ወይ ከላይ ምዕያይ ጥዑይ ወደ መዝሙር ምፍራይ ጥዑይ ወደ መዝሙር ክንብል ከለና እንታይ ብዚ ጥዑይ ምህሮ ዘለዎ ሰብ ጥዑይ ናብራ ይነብር ፒሪድ ጥዑይ ምህሮ ዝሓዘ ሰብ ኩሉ ግዜ ምህሮና ዝበላዕናዮ ዝተመገብናዮ ዝቐሰምናዮ ነገር ንናብራና ንህይወትና ክቀይዶ ብግዲ እዩ ስለዚ ኣምላኽ መስገን ሳውንድ ዝኾነ ዶክትሪን ዝተማሃረ ሰብ እንታይ ኣሎ ጥዑይ ዝኾነ ናብራ ክነብር ይኽእል ማለት እዩ ኣምላኽ ይመስገን ስለዚ ጥዑይ ወደ መዝሙር ኣብ ምፍራይ ይሕግዘና ማለት እዩ ኣምላኽ ይመስገን ስለዚ ምዕባይ ናብ እኹል ሰብኣይ ከዓብዩ ምሕጋዝ ቃል ኣምላኽ ብናይ ጸሎት ምልማድ ዝተፈላለዩ ናይ ሕብረት ምትእስሳር ሰባት እንታይ እንዳኾኑ ነንመዓልቲ ካብቲ ማልሎም መዓልቲ እንዳሓሹ ክኸዱ ዝዓብይሉ ባይታ ምፍጣሪ ማለት እዩ ኣምላኽ ይመስገን ምልላይ ጽውዖምን ፀጎምን ከለልዩ ምድጋፍ ኣብቲ ኣብ ልቦም ዝነድድ ነገር ክዛረቡ ከለዉ ተኸብሉ ከለዉ ሲ ገለ ዝህበካ ሪፍሌክሽን ኣሎ ማለት እዩ ኣምላኽ ይመስገን ስለዚ እናሓገዝካዮም ትፅውዖም እትፀጎኦምን ከለልዩ ምድጋፍ ኣዝዩ ኣገዳሲ እዩ ሓው ሓሊፉ እውን እቲ ዘለለኻዮ ነገርካ ኣብ ባይታኻ ፀጎኦም ዘሽርፍሉ ባይታ ምክሊቶም ዘሽርፍሉ ባይታኻ ምሕጋዝ ካብታ ንእሽተይ ካብ ጸሎትታት ሒዝካ ማለት እዩ ኣምላኽ ይመስገን ክትውድእ ከለኻ ሲ ነቲ ሰብ እስከ ፀልየልና ክትብሎ ከለኻ ተባዓት እንዳተመልአ ማለት እዩ ፅባሕ ንጎ ንክዛረብ ሓይሊ እንዳረኸበ ከምዚ እንዳኾነ እንዳዓበየ ዝኸደሉ ባይታ ምፍጣር እዩ ክብርና ኣምላኽ ይኹን ይጎይሎ ክርዳእኒ ድሓር ነቲ ናይ ሆምሴል ክስታይ ክንገብር ስለ ዝኾና ኦኬ ዘለው ተሪኦታት ኣብ ማሕበር ኣምላኽ ከመይ እዩ ዘሎ ተሪኦታት ከመይ እዩ ዘሎ ጀነራሊ ኦቨርቪው ክረአ ከሎ ብዘላ ዓለም ታ ዩኒቨርሳል ቸርች ክትረአ ከላ መብዛሕተን ሕብረታታት ኣብ ደቀ መዛሙር ምፍራይ እንታይ ይረአይ ማለት እዩ ድኻማት ኣሎ ድሕርዳ ሪና ኣብቲ ቀዳመይቲ ቤተ ክርስቲያን እቲ ኣገልጋልን እቲ ምእመንን ቁሩብ ጽቡቕ ዝኾነ ቅርበትን ምትእስሳርን ነይርዎም ዋን ቱ ዋን ንራኸቡ ማለት እዩ ኣምላኽ ይመስገን ነዚ ንምባል ኢና ከዓ እንታይ ንገብር ዘለና ማለት እዩ ናብቲ ዋን ቱ ዋን ደረጃ ንራኸበሉ ደረጃ ወሪድና ብኸመይ ጌርና ኢምፕሊመንት ንገብሮ ንሓስብ ዘለና ማለት እዩ ኣምላኽ ይመስገን ስለዚ ኣብቲ ደቀ መዛሙርቲ ምፍራይ ድኻማት ይርአ ወደ መዝሙር ማለት ጥቕልል ብዘበለ መንገዱ ወይ ጥቕልል ብዘበለ ሓሳቡ ናይ ጎይታና ኢየሱስ ክርስቶስ ትምህርትን ናይ ጎይታና ኢየሱስ ክርስቶስ ትምህርቶ ዝሓዘ ናይ ጎይታና ኢየሱስ ክርስቶስ ቅዲ ህይወት ከዓ እንታይ ዝገብር ተላቢሱ ኣብዚ ምድሪ እዚ ዝኣቱን ዝወፅን ናይ ኩሉ ግዜ ተማሃራይ እንድሕዳእ ኮይኑ እዚ ወደ መዝሙር እዩ ኣሜን ካብ ወደ መዝሙር ንላዕሊ ኣይንሰግር ኢና ካብ ግራጁዌት ኣይንገብር ኢና ኩላትና ደቀ መዛሙር ኢና ማለት እዩ ኣምላኽ ይመስገን ስለዚ ዕድሜና ሙሉእ ዝኸይድ ናይ ትምህርቲ ነገር እዩ ናይ ወደ መዝሙር ዝበሃል ተማሂርካ ትውድኦ ነገር ኣይኮነን ክብርና ኣምላኽ ይኹን ስለዚ እቲ ናይ ወደ መዝሙር ምፍራይ ድኻማት ካበይ እዩ ዝብገስ እንድሕዳ ኢልና ዝያዳ ኣድህቦ ኣብ ናይ ሰንበት ንግሆ ኣገልግሎት ምግባር እንድሕዳ ኣድህቦና ኣብዚ ኣገልግሎት ዝጥራይ ጌርና እንታይ ንኸውን ኢና ማለት እቲ ናይ ወደ መዝሙርነት ነገር ከምቲ ዝግባእ እንታይ ክኸውን እዩ ክንሰርሓሉ ኣይንኽእል ኢና ዳስዋይ
ትምህርት ድሕነት ትምህርት ወደ መዝሙር ትምህርት አገልግሎት ካዋ ሓሊፉን ናይ ካውንስሊንግ ሴሽንስ ዘለና ካዋ ሓሊፉን እዚ ናይ ሆም ሴል ናይ አባይቲ አገልግሎታትካ ሰሪዕና ዘለና ማለት እዩ ንጹር ድዩ ስለዚህ አምላኽ መስገን ነዚ መደባት እዚ ብዝግባእ ኤክስፕሎይት ክትገብሮ ክትምዝምዝዎ ይግባእኩም ማለት እዩ ካዋ ሓሊፉ ሰንበት ናይ ንጎ ናይ ትምህርት ግዜ ኣለና ሳንዴይ ስኩል ማለት እዩ ልክዕ ካብ كده جمر عسرت جميرو سقاب عسرتن 45 كندينا نركباو بطعم حيدت سبات ركب ግን ሙጹ ተዓጠቁ ህዝብ ይጽበየኩም አለ አብ ቅድሚያኩም ጽባሕ ንጎሲ ከመይ ግዜ ዘይተጠቀም ኩሉ ትብሉ ግዜ ከጓን ፈኩም እዩ ኦሎፈሳደን አብቲ ተገልግሉሉ ወይ ከላይ ካባኻትኩም ብዙሓት ሰባት ዝጽበዩ ቦታ ክትረኽቡ አትኸሉ ኢኹም ንድርስኩም ማለት እዩ ድሕዳ ተዓጢቁም ጸኒሕኩም በቀሊሉ እንታኽትገብሩ ትኸሉ ኢኹም ማለት እዩ ነቶም ሰባት ከተገልግሉን ክትሃንጹን ትኸሉ ኢኹም ስለዚ መጽኹም ተማሃሩ ክብለኩም ኢንካሬጅ ገብረኩም ይደል ማለት አምላህ ይመስገን ተመጽኦም ዝካታተሉ በጣም የምትፈትዋታ ዘላ ትምህርት ሓውና ዳንኤል ናይ ምድረ በዳ ህይወት ከመይ ጌርካ ናይ ምድረ በዳ ህይወት ሲዒርካ ትወጽእ ዝብል ሓሳብ ወንደርፉል ዝኾነ ሓሳብ የካፍለና ኣሎ ማለት አምላህ ይመስገን ስለዚ አድህቦና ኣብ ናይ ሰንበት ጥራይ ምግባር ኣብቲ ኣምልኾ ጥራይ ምግባር ሓደ ካብቲ ንወደ መዝሙርነት ደሃስዮ ማለት እዩ ካብኡ ዝሓለፈ ሐሙስ ጽቡቕ ዝኾነ ግዜ ኣለና ማለት አምላህ ይመስገን እውን ሰዓት 6 እስካብ ሰዓት 8 መጽኹም ትካፈሉ ኢንካሬጅ ይገብረኩም ማለት እዩ ስለዚ ኣብ ስብከት ኣምልኾ ስግደት ጥራይ ዘተኮረ ስብከት ንግዚኡ ኢንካሬጅ ዝገብረካ ማለት እዩ ንግዚኡ እንታይ ይገብረካ ሞቲቬት ይገብረካ ትምህርቲ ግን እንታይ ይገብረካ መሰረታት ሒዙ ክትዓቢ ይገብረካ መሰረት ዘይብሉ ቤት ኩሉ ግዜ ከመይ ይወድቕ ንፈልጦ ኢና ማለት እዩ ስለዚ ቀንዲ አቀራርባና ምስትምሃር ጥራይ ምግባር በንጻሩ ሓደ ኤክስትሪም ካሎ ማለት እዩ ሓደ ኣምልኾ ጥራይ ዘተኮረ ኸውን ገለ ከዓ አቀራርባ ምስትምሃር ጥራይ ይኸውን ቦሪንግ እንዳኾነ ድሕዳ ኸይዱን እሱን ሃናጽ ስለዘይከውን ስለዚ ኮምፕሊመንት እንዳገበረ ኸይድ ኣለዎ ማለት እዩ እቲ ኣብቲ ንኣሽቱ ጉጅለታት እንዳኾነ ኣለዎ ሶሻላይዝ ዝገብርሉ ግዜ ክህሉ ጽሊሉ ግዜ ክህሉ ክእል ኣለዎ ኣምላኽ መስገን ሓይሊ ብትጸሎት ስለ ዘሎ ከምዚ እንዳበለ ተጣሚሩ ክኸይድ ከሎ እዩ እንታይ ዝኸውን ማለት እዩ ሃናጽ ዝኸውን ግብራዊ ምህሮ ናይ መድረኽ ትምህርታት እጅታዩ ድሕሪ እቲ ትምህርታት ንኣብነት ብዛዕባ ወንጌል ሚሂሮኩም ወይ ከላይ ብዛዕባ ሆም ሴል ለማዓንቲ ሚሂሮኩም እንድሕራ ባይታ ውሪድና እቲ ናይ ሆም ሴል ነገር ደይሰሪሕናዮ ጠቕመኩም ድዩ ምንም ነገር ኣይጠቕመኩም ስለዚ ግብራዊ ክኸውን ክኽእል ኣሎ ማለት እዩ ኣብ ትምህርቲ ጥራይ ምትኳር ደይኮነስ ነቲ ትምህርቲ ፕራክቲካሊ ክትከዶ ክትክእል ኣለካ ብዛዕባ ወንጌል ድሕራ ተዛሪብካ ወንጌል ከይድካ ወፂኻ ከተብፅሕ ክትክእል ኣለካ ልክዕ ከምቲ ንሓደ ሓምባስሲ ወይ ከላይ ስኩባ ዳይቪንግ ዳኣቱ ሰብ ብቲዮሪ ኣብ ክላስ ዘልዮ ዘበለ ኩሉ ለሰን ሂብካ ኣብ ባሕሪ ከም ምድርባ እዩ ዝኸውን ድሕዳ ፕራክቲካሊ ናይ ምልማድ ባይታ እንድሕዳ ደይፈጠርካ ማለት እዩ ምክንያቱ እንድሕዳ ሃንደበት ደርቢኻዮ ሞት እምበር ዝፍጠር ሓድሽ ነገር ኣይህሉን ማለት እዩ ናይቲ ሓምባሲ በብደረጃ እንድሕዳ ዓጢቕካዮ ግን ብዝግባእ ዘበለ ክገብር ይኽእል ማለት እዩ ኦኬ ንወደ መዝሙርነት ስዋእ ግዜ ወደ መዝሙርነት ኦቨርናይት ወይ ከላይ እንታይ ይባል በቃ ንወጋሕታ ዝፍጸም ነገር ኣይኮነን ግዜ ይሓትት እዩ ኤነርጂ ይሓትት እዩ ጉልበት ይሓትት እዩ መስዋዕቲ ይሓትት እዩ ብዙሕ ነገራት ይሓትት እዩ ማለት እዩ ኣምላኽ ይመስገን ስለዚ ዛስዋኢና ኣብ ኩሉ እንታይ ክንከውን ዘለና ናይ ብሓቂ ወደ መዝሙር ኮይና ክንወፅእ እንድሕዳ ኮይና we need to sacrifice our time ግዜና ሰዊና እንዳመፃና ኣብ ኩሉ ብውልቅናን ብሕብረትን ማለት እዩ ኣምላኽ ይመስገን ለዋጢ ዝኾነ ጽምዶ ክልየና እዩ ማለት እዩ ኣምላኽ ይመስገን አሜን ጽምዶ ትብል ቃል ጽምዶ ዝበሃል ዘሎ ምምጻእ ኣው ዝነበረት እያ ኣይትሸገሩላ ድሓን ኦኬ ኢየሱስ ጎይታ እዩ ክብርና ኣምላኽ ይኹን ናይ ምእመናን ተወፋይነት ኣይሓትት ማለት እዩ ዴዲኬሽን ካብ ነብሲ ወከፍና ሓደ ነገር ዝበሃል ኣሎ ታዩ ምእዛዝን ተወፋይነትን ኩሉ ግዜ ግሬስ አትራክት ይገብር እዩ አሜን ምእዛዝን ተወፋይነትን ዝኽልት እዩ ዴዲኬሽን and obedience attracts grace ስለዚ ኣምላኽ መስገን ነዚ ኩሉ ግዜ ተኽንከውን ኣለና ማለት እዩ ርእስና ፕሮጀክት ክንገብር ከልየና እዩ ማለት እዩ ኣምላኽ መስገን ስለዚ ነጭ በረራዊ ዝኾነ ኣካይዳ ናይ ገሌና ቁርሲ ኣብዚ ኢና ንቆርስ ምሳሕ ኣብ ገለ ቦታ ኢና ንምሳሕ ድራርካ ኣብ ካልእ ቦታ ኢና ንድረር ማለት እዩ ርዲኹም ኣለኹም ዙም ፌስቡክ ዩቱብ ዘይፍለጥ ኣኼባታት ኣብ ብዙሕ ነገር ማለት እዩ ስለዚ ነጭ በረራዊ ዝኾነ ኣካይዳ መጽሓፍ ቅዱስና እንታይ ኣይገብሮን እዩ ኢንካሬጅ ኣይገብሮን እዩ ቅርፂ ሒዝና
ኣገባብ ሒዝና ክንዓብይ እንድሕዳ ኮይና እንታይ ከለና ማለት ስትራክቸር ከለና ቅርጽ ከለና ኣምላኽ መስገን ብቅርጽ ኸ ክንዓይ ክንክእል ኣሎና ማለት ኣምላኽ መስገን ስለዚ ኣቃውማና ኣሽ ብኸመይ ስትራክቸር ዝኸውን ናእሽቱ ጉጅለታሲ ብኸመይ ሚዛናዊ ዝኾነ ትግባሬ ዘለዎ መንገዲ ብኸመይ ክግበር ዘለዎ ምክንያቱ ትግባሬ ታኾን ኣሎ ሚዛናዊ ዝኾነ መንገዲ ነዝብሎ ዘለና ንኹሉ ንረኽበሉ ኣትሞስፌር ክሬት ክንገብር ክንከላልና ኣምላኽ መስገን ስለዚ መብዛሕቱ ናእሽቱ ጉጅለታት ናብ ሕብረት ዘተኮረ ጥራይ ይኸውን ሓደ ካብቲ ድኻማት ናይቲ ሕብረታት ማለት እዩ ኣብ ገለገለ ብፍላይ ገሊኡ ጀሰብ ንኸትሕዞ ጥራይ ትገብሮ ዓይነት ሕብረት ይኸውን እሞ እቲ ናይ ምህናፅ ዝበልናዮ እቲ ናይ ቃል ኣምላኽ እቲ ናይ ጸሎት ዝበልናዮ ነገር ዳርጋ እንታይ ይኸውን ዕሽሽ ይበሃል ሞር ናብ ፌሎሺፕ ገጹ ይኸይድ ፌሎሺፕ ሰባይ ልውጥን እዩ ፌሎሺፕ ኣብ ሓድሕድካ ዘለካ ዝምድና የኽብሮ የብሎ የጠንክሮ ኸውን እቲ ዝምድና ጥዑይ ድዩ ኣይ ጥዑይ ብዘየገድስ ማለት እዩ ግና ኣምላኽ መስገን ብጥዑይ መንገዲ እንድሕዳ ክህነፅ ኮይኑ ግን ናይ ቃል ኣምላኽን ናይ ጸሎትን ጽኑዕ ዝኾነ መሰረት ክህልዎ የገድስ ማለት እዩ ኣምላኽ ይመስገን ስለዚ ካብ ሕብረት ጥራይ ዘተኮረ ዝኸውን ንኹሉ ጉስነታውን ሃዋርያውን ተልእኾታት ከጣምር ምግባር ጸሎት ብትምህርቲ بمقراس نجرا أوتريج كله خلاله صلات كله خلاله حبير كام مقراس بالانس كحس كخل الله ما يتي عمله مسكن تمرت حواريات كله خلاله كاو مجوساي محلاون مكتال مجابن عقداس يحالوات أباقي خات فلتقول حد من قدس لدخل عمله مسكن سيستمي كل جزء بتخرسان سيستم يا ديفلوب تكبر نحدا نت السيستم تتك أمخون كا بدخون يخون من قد تاي تخون يها نيجلكت راي تخون يها ويكلا أي ترسعني خا سبب دابز خير كل جزء زوجت سبب كل بقديو ولا أو هاريات كم يخيل مالتيو باتي ممكن مجبسين أثن مبلغات ناي تري تايجورم قوسي وني بلنا مالت سلذي متان السخي كون جن أملاح مسكن ببنا عشت وجلنا نحد أخوي ناجن زوجت أي هلوني تناي مكتالن مجابن نجاراتون بزجبا تخوني خو كالسلاسل يخلي مالتي أملاح مسكن أبزقن كنتم أول زلنا سبات ناب أهل أختو ويكلا يتتكلم كونسيمرز مات يوم تراي ديكونسي نسوم كا participate قبل نسوم كا كافلولو حسابهم زهبلو نسومون ترى ناتوهم participate قبل بايتا نافترنا ما تيابتي مرحتهم سيل كنقبر كلنا بزقبو نزارار ولا زي مالتي رزي نابتتكم تراي كن وسطهم سمعت تراي كن قبرهم صباي كونن مالتي تمهارو تراي ديكونس ودم مزمر النا تمهاره ناي قويتو قد هيوتك ريفلكت يقبر سلطخانه أتي قد هيوتك ريفلكت تقبرلو السومون زمهرلو زكافللو بايتاخ فتر كخل علوه دغناتي هوارياوي ايو خلينا لازم لح مسكن معتاقن ملآخن مختاتن كلهم امنتي تساتفتي اتعيو زخونلو بايتا مفتار كل غزي تي 5 offices everything كقبرو يكونن تي صواعمات صواعن تايو نتوم قدوسان نتجبر عقلات مهنا سجا كريستوس بقعت خونم الدلاوي أملاح مسكن لذا أملاح مسكن كله اعتباري حبيرو كهنس كله تهواريا وزخانة الأخوان تايز خون زفت سام لذا أملاح مسكن حدا خبتي نزين متجبر زحق زنخة نسوي مالتيو زي كم تقدم أزولكم ناي نعشتو جلتات ويكلاي بجلتات النجبركا حسابكا أبتي جوائي مسرات ويكلاي نتجوائي معتا زبل نجار ويكابت جوائي زد النجار ونا أبلع علينا مريحنا درجة ممتع زبل أبزي وي إكسبيرمنت خينو تفتينو استجمر زي كونس تأمر أبولي كلام روح بينا ساعات 10 شمون تلونا أنا يوترو برينسيبل زبل مالتيو بدحريونا محدش كلام تاني حدش كلام بيتخرشانكا بزق باخت قمل لينا الله قويتنا يسوع كريستوس بعلو أبا قالوا تايز قبر لي استقمل لي مالتي أملاح مسكن سلازين عشوا بجلتات كم مسرتها وبايتها مفريدك كمزامرتي قويتنا يسوع كريستوس كم يتقمل ليرو كمفريدك كمزامرتي قالنا عشوا بجلتات حس حدا نقرأ ماتيو حدا حزوا مت سنة هابزو هنا من قدي وانجيل زسبح كبرنا أملاح يكون أبدي أخحتكم لما جمرك ذي وانجيل تناجيركم قدام يتمعلتي مسؤوم من قدريو أبجزاريو أبصرجاريو مسكور ليس قدام يتمعلت قويتها تقبل أزبل سب كندي على لبسي قدام يتمعلت قويتها استقبله the first day وانجيل سمع له قويتها استقبل له يلن ولا حدا أوكي حنتري له خردي أجوك ما يتحفر جيجا يكونن كله كل يوم كل تري له
3 4 5 اوكي so let's say دابل نقبرو خالو دحفر ማለት 10 ለዛም 5% ዝኸውን ሰብ ጥራዩ ታይ ዝገብር ማለት እዩ the first day ወንጌል ነገር ካይ ጎይታ ዝቅበል እታለታይ ሪሌሽናሊ ወንጌል ሪሌሽናሊ ንምንታይ ናዳን ወጽ ዘለና awareness create ክንገብር ሰባት ወንጌል ኩሉ ግዜ ሰዓት ኮኑ ሰባት ኩሉ ግዜ ነትናይ ወንጌል ዕዮ ተዳለው ኮኑ ብዙሕ ግዜ ተነጊሮም ዝነበሩ ሰባት ከዓ ኣብ ቀረባ ጽልሕኻ እንታኾኑ ኾልዮም ክርትዑ ይኽእልዮም ኣምላኽ መስገን ካው ዝሓለፈ እንታዩ more of relational እዩ እንደሕዳሪናዮ ናይ ጎይታና ኢየሱስ ክርስቶስ ደቀ መዛሙርት ሁላቶም ብኾም መንገድ ዲዮም መጽዮም ማለት እዩ ኣምላኽ መስገን ስለዚ ጎይታና ኢየሱስ ክርስቶስ ነሽሓት ምሂሩን ሰቢኹን ንብዙሓት ፈዊሱ ከም መናፍስ ኣናጊፉ ምስ ብዙሓት ደረጃ ወልቂ ክዘራረብ ንሪኦ ምስ በዓል ሳምራዊት ሰበይቲ ክዘራረብ ንሪኦ ምስ ስምዖን ፈሪሳዊ ክዘራረብ ኣብ ብዙሕ ቦታታት ተኸደብር ኢና ያላ ክዘራረብ ኢና ያላ ኣምላኽ መስገን እተን 3 ዓመትን 6 ወርሕን ግን ጎይታና ኢየሱስ ክርስቶስ ኣትኪሩ ኣብ ምንታይ ስፔንድ ገይርወን ኣጥፊእወን ኢልና እንድሕዳ ሓቲትና ግን ኣምላኽ መስገን ንምንታይ ወፊወን ነቶም ዝፀውዖም 12 ሙሉእ ህይወት እዩ ኣብኦም እንታይ ገይሩ ኢንቨስት ገይሩ ማለት እዩ ኣምላኽ መስገን ስለዚ ኣብ ንኣሽቱ ጉጅለታት ክኸውን ከሎ እዩ ሞር እቲ ናይ ምስራፅ ናይ ምትሕላፍ ሓይሊ እንታይ ዝኸውን ማለት እዩ ሞር ፕሮዳክቲቭ ዝኸውን ብኡ መሰረትካ ኣምላኽ መስገን እቶም ደቀ መዛሙርትካ ንኻልኦት ደቀ መዛሙርቲ ምምፃእ ምኽንያት ይኾኑ ክብርን ኣምላኽ ይኹን እዚ ነቶም 12 እንድሕዳሪና ምስኡ ክኾኑን ክሰብኩ ምእንቲ ክእለኹም 12 ምስኡ ክኾኑ ከኣቱ ክወፅእ ከሎ ክሪእዎ ቅዲ ህይወቱ ናብርኡ ኩሉ ኣካይዱ ተገብሮ ክሪእዎ ጸሎት ካብኡ ክመሃሩ ኣምላኽ መስገን ነንግዚኡ ቃል ኣምላኽ ክምህሮም ምስኡ ገይርዎም የርእዮም ምስኦም ሓቢሩ እንታይ ይገብር ነይሩ እንዳሓገዞም ይገብሮ እንደገና ከዓ ይሰዶም የርእዮም ክጽሊ ከሎ ይርእይዎ ነይሮም ጸሎት መሃረና ኢሎሞ ወሲዱ ምስኦም ክጽሊ ጀሚሩ ኣምላኽ መስገን ብድሕሪኡ በብ 70 እንዳገበረ በብ 2 እንዳገበረ ነቶም 70 ሊኢኹም ነቶም 12 ልእኹም ነይሩ ስለዚ ኣምላኽ መስገን ደረጃ ብደረጃ እንዳገበረ ነቲ ዝደልዩ ዕላማ ወይ ከላይ ዕዮ እንታይ ይገብር ነይሩ የሳትፎም ከም ዝነበረ ንርኢ ማለት እዩ ኣምላኽ መስገን አሜን ስለዚ እግዚአብሔር ይባረኽ ብሕብረታት ደረጃ ቶም መራሕቶም ሴላት ናይ ጾም ጸሎትን ግዜ ትገብርሉ ወንጌል ትወጽሉ መደባት እንዳሰርዓኹም maybe ንዑድ ሕግዝ ማቴሪያሉን ሼር ክንገብሮ ኮይና ጎን እቲ ናይ ነጽኖዕ መጽሓፍ ማለት እዩ ኣምላኽ መስገን ብከምዚ መንገዲ እቲ ዕዮ ክንዓዮ ኢና ማለት እዩ ስለዚ ቀንዲ ኣድህቦ ናይ ጎይታና ኢየሱስ ክርስቶስ ኣበይ ነይሩ ማለት እዩ ካብቶም 12 ነይሩ ካብቶም 12 ኻት ዝገርም መንገዲ ኻኒ ካብቶም 3 ኻ ፍሉይ ዝኾነ ተኣምራት ገብር ከሎ ኣብ ፍሉይ ዝኾነ ነገራት ካ ዘይፍለዩ ኻ 3 ኻ ነይሮም ማለት እዩ ቶም ክልተ ደቅ ዘብዴዎስን ጴጥሮስን ማለት እዩ ኣምላኽ ይመስገን ስለዚ በዛም መንገዲ ጎይታና ኢየሱስ ክርስቶስ እንታይ ገይርዎ ነይሩ እቲ ናይ ኣገልግሎቱ ፒላርስ ወይ ከላይ ዓኑድ ዝኾኑ ነገራት ሃኒጽዎ ነይሩ እንደገና ኣርኣያ ናይ ተቀዳሚት ቤተክርስቲያን ኣገልግሎት ከመይ ነበረ ኢልና እንድሕርና እታ ማሕበር ኣብ ቤት ጸሎትን ኣባይትን ትእከብ ነበረት አሜን ባይ ዘ ወይ እታ ናይ ኢየሩሳሌም ቤተክርስቲያን ኮደ ፈርስት ዴይ ሜጋ ኮይና ይኮነ እንዲሁ ቀዳመይቲ መዓልቲ መንፈስ ቅዱስ ምስ መጸ ምስ ተሰብከ ክንደይ ነፍሳት ናብ ጎይታ መጽዮም 3000 ነፍሳት ናብ ጎይታ መጽዮም ነዚ ግን ከምኡ ከተቀጽሎ ይትኽእልኒኻ ኣብ ጉባኤ ጥራይ ከተቀጽሎ ይትኽእልኒኻ ስለዚ ብትምህርቲ ሐዋርያት በመቕራስም ገይራ ብሕብረት ብጸሎት ጸኒዖም ነበር ይብለና ኣብ ኣባይቲ ገይሮም ግን እንታይ ገብሮም ነይሮም ይዕጥቅዎም ነይሮም ማለት ኣምላኽ ይመስገን ስለዚ ኣብዚ ኸነንቦይና بتمرت حواريات بحبرة بمقراس جيران صلواتن صنيعم نبرو أب كل نفس فرحات كونه بزح تأمرات تمرتن تأمرات ما بحواريات تجبره توم زعمنوا خلاتهم كا بحنسا نبرو زلهم كلون بركي نبره مريتهم تريتهم نشاطون كلهم كأككم زليوم يمقلوهم نبرو 40 شديشن أب تصبح بحبرة أبيت مقدس كيف قارتوا صنيعم يكبو نبرو بحبرة تاجر نيرم كيف قارتوا صنيعم أبيت مقدس ولا زلت كونغريجيشنالي تي حبيركا نقولتها تملخلو نأملخو حبيرنا إلى نعب أملخ مسكن بعبي قصري حبيرنا نقولتها نملخو كنا مهار كلنا ويكلا يخن عتق كلنا خاني بسمول جروبس ويكلا بنا أشتو جلتات كأ بنا أشتو خينا خا تي حبرتنا تفلوشبنا هاي نقبر نتصنع مالتي أملاح مسكن سلذي خير قارو تصنع ميكمنو أبايتي إنجران نقارسيلو أبايت خان تايا نقبرو إنجران نقارس بحقوسن بقروه لبن نأملاح نامسكنو بحنسا كوينهم يبلعو نبرو أب كل هزبخه الدل نبرم آمين
ለዛ አምላኽ መስገን ዕድል ብዝህበና መንገዲ ንደገ ዘለው ሰባት ክፉት ብዝኾነ መንገዲ ሰባት ኢንቫይት ጌርና ያምሲ بقليلو أمونغنا خركوب زخول من قد الحدا غيرنا يخا صبو يقبرتنا عايش جوجل ما تي أملاح مسكن إجابة يردما زدحنو أبصبحنا أبتا محبر يوسخ نبره يبل بدحريو بقطر دكما زامرتخا النبز حخا دايب لنا بدحريو مو أبتي قبرهارات بعرف إسراخ ريوخ لنا آلافات كاب بتوم أيهود آلافات الوزول ميريار جيزبلو ماتي بتعمي بزح زخونه أسري ناب إمنت كم استعززو أو ينقرنا ماتي أملاح مسكن تي أسري أزيو النوسخة كم زخده هذه مهنات بقسري موسخن قني يخيد نبره هذا حاجة جزء انتهى باليوم السبت قسري إذا قد دسمبر يقول قال ها عند حدا وحدات كوينم كا إنه وحدات صفات كل تيو أقداسي مالت رايجين كل تيو كومبرومايز بزي كونه بزي تحاوس من قدي كمس كخل اللو كبرنا عمله يكون لازم قطري قد سنة يكون وسخ اللي ناي جناخه عينتنا كومبرومايز كي قبرنا زلنا دوكترينال أندرستانديننا كومبرومايز كي قبرنا زلنا نايك على عمله مردان نقول تازلنا فقرن قدسنا نحنا كومبرومايز كي قبرنا كبرنا عمله يكون لازم بزي نجرزي نوسخنا كيد كلي ناي لازم the same حواري بأولوس وين the same blueprint يدخل مالتي أرايا حواري بأولوس هوا قلقلت أبزونا قلقلت تام حبر كل تأنفيز نبرو مالتي أوعلن أبايتين أولوس كل جزء مجمّريا زخيد أب مكرابات أب بيت مقادس زخيد مكرابات كيدو زعبا وانجيلي نقرم بالحريون أتهم زعمنوا أبايتين أوسره يمهروا مالتي أملاح قوني زخيد مالتي حسب سلزا أملاح مسجن أبزونا قلقلت تام حبر كل تأم في نبرو أوعلن أبايتين مالتي أيهودن صراويان بنسحنا أملاح كملسوا قويتنا يسوع كريستوس أمنوا إننا مسكركم تأكم زبالة كله الناس سبق كلكم أو على خنة أبيت خنة ممهاركم كتو تاجبركون أي قارات كوني بلا ملاح مسكن سلزي أولوس نزي قن إن خده يخيدو خمس نبره نريماتي ملاح مسكن سلزي نمرحانن نمعتقن apostolic and pastoral أقلقلت قني يعيو خمس نبره نريماتي ملاح مسكن كبرنا ملاح يكون يسوع قويتايو يقول له خير دعنا له جين دحر بزح نويح كن حزبكم سلزي بالله أوكي بحجة أين نرزلنا مال شام لحم مسكن تام محبر إن حردا عنا بزلوا من قدير رسا كتر خوينا نحلا وزع خطر دمع خوينا سي نايتن وهيوتات ويكلاي نايتن نعش ناي نفس وكف نفسات متعي مهنات معباي أقداسي مخانينا نرزلنا مال شام لحم مسكن كوا حلفو تي ناي أبايتي أقلقلوت انتهي حجزنا نحدايلنا مصحف قدسنا بزح جزء إذا نحد حدنا زبله حالات اللوانا أو حدش كده أنت راي وانا إله بحدا وصير نيره ليست جري نيره اللواني أنا موبايله ليست جري نيره سوسان سلستن نحد حدنا زبله حسابات دقاقي من اللوا مالتي نحد حدكم بفقري نحد حدكم بتحتنا بلوهات اندابله ملكت كان تايو نحد حدنا النجلاجللو نحد حدنا النتهانا نتصلو نحد حدنا النمعادلو خطا نحد حدنا تسكم زبل النمقاقلو نجار يزاد مالتي أملاح مسكن إذي بس لنا ستينكم قبرنا خلده أبز خوين أنت أخبر تخل بزعبكم وي سخون كبزعبا أنت أخون تقبر تخلو إذا بيز قبر مالتي أبنا أشت وجلاتات كورد كله إذا تكبر مالتي أمين نياتو فالت الله كان حدا كتتحلال خونك كير كتجابر كتسألال اللي حدا خونك بلوهات كتدناقص عند حدا خونك إن تفعلت كحت كده لك سلزا أملاح مسكن نعو أزيو حق زيوتي ناي نعشتو أبايتي أقلقلوت مالتي أملاح مسكن سلزي تبز حق أمس أقلقلوتنا تتحزيتي تقيسوا له أوكي إذا دمه أبنا عشتو جلتها تنبر أبقوا بقى فتصم حساب أي كونن كبرنا أملاح يكون يسوس قويتاي لذا أملاح مسكن حساب نزي مسل لذي حجي لينا أملاح مسكن لينا دحريقن أي تخليهم توم ما راحتهم سيلات بخبابيو كوف كوليو مالتيو توم هم سيل مسؤوم زحاسكم سبات مسؤوم